بمجمريا ሊቀ ጳጳስን አገልጋልን ናይዛ ዓባይን ዋና ከተማን ናይዚ ግዛት ዝኾነት ቆስጠንጥንያ ከም ምዃነይ መጠን ንንጉሠ ነገሥት አንስታሲዮስ ከመስግን ፍቆዱለይ ከምኡውን ንጉዳይ ሰላም ቤተ ክርስቲያን ብምግዳስኩም ከመስግን ፍቆዱለይ ነዚ ጉዳይ ብዝምልከት ድማ ሎሚ ኣብ ሓደ ርእይቶ በፂሑ ክውዳእ ቃል ይኣትወልኩም ኣብ ትምህርቲ ጉባኤ ከልቀዶን ብዘለኒ ሓያል ርእሰ ተኣማንነት ኣብ ሓደ ርእይቶ ክበጽሕ እዩ ከምቲ ንጉስነቶም ዝኣዘዝዎ ድማ እዞም ክቡራት ኣቦታትና ነቲ ብስነ መጎዝ ዘቕረብናዮ ትምህርቲ ክቕበልዎ እዮም ሓደራኹም ሊቀ ጳጳስ መቅደንዮስ ተቐዳዲንኩም ባዕላዊ መደምደምታ ኣይተሃቡ ኣጋባብ ኣዘራርባኹም ድማ ካብ ምፍርራህ ወይ ምትላል ዝወፀ ክኸውን ይግባእ ዘረባኹም ቀጽሉ ሊቀ ጳጳስ መቅደንዮስ ንስኹም ኣብ ጸሎታት ቤተ ክርስቲያንኩም ብፍላይ ድማ ኣብ ጸሎተ ኪዳን ቅዱስ እግዚአብሔር ሕያው ዘይመውት ካብ ድንግል ማርያም ዝተወልደ መሐረና ትብሉ ከምኡውን ኣብ መስቀል ዝተሰቕለ መሐረና ትብሉ ክልቲኡ ተጋጫዊ ብሓቂ ተጋጫዊ ከመይ ገሪት ዘይመውት ሕያው ቃል ካብ ከማና ካብ ፍጥርቲ ዝውለድ ካብ ድንግል ማርያም ማለተ ብኸመይ ፈጣርዶ ካብ ፍጡር ይውለዲ ይሳቀ ይጽረፍ ከምኡ ድማ ይስቀል እዚ ኸመይ ገሩ ይኸውን ብኸመይ ኣስዕብ ኣቢልኩም ውን ቅዱስ እግዚአብሔር ሕያው ዘይመውት ካብ ሞት ዝተንስአ መሐረና ትብሉ ካብ ሞት ንኽትንስእ ሞይቱ ማለት ድዩ መለኮት ይውለድ መለኮት ብቃንዛ ይሳቀዲ እምበኣር መለኮት ይመውቲ ሊቀ ጳጳስ መቅዶንዮስ ዘረባኹም ልክዕ ዘረባ ንስጥሮስ እዩ ንስጥሮስ እቲ ብሰንኪ ጉጉይ ትምህርቱ ኣብ ጉባኤ ኤፌሶን ዝተወገዘ እዩ ንስጥሮስ ትምህርቲ ናይ ኣምደ ሃይማኖት ቅዱስ ቄርሎስ ምስ ነጸገ ብኡ ንብኡ ኣብ ክሕደት ዝወደቐ ስለዘይ ተረድኦ ድማ እዩ ነቲ ትምህርቲ ዝነጸጎ ነገር ግን ንድሕሪት ተመሪስና ታሪኽ እንተተሃሲስና ኣብ ትምህርቲ ናይ ኣቦና ቅዱስ ቄርሎስ ንሕትኹም መልሲ ክትረኽቡ ኢኹም በጃኹም ኢለኩም ኣባ ፍሊክስያኖስ ብዛዕባ ታሪኽ ንረሳዕ እዩ ኣብ ህሉው ኩነታት ንዛረብ ታሪኽ ሓዲግና ኣብ ህሉው ጥራይ ንዛረብ ዝብል ሓሳባትኩምን ቃላትኩምን ፍጹም ነጺገ የለኹ ከመይሲ እዚ ናይ ሎሚ ጉባኤና ንመጻኢ ታሪኽ ክኸውን እዩ مولاد مسقاي أم مسقال مسقال مومات ناتو قويتانا كاب دنجل ماريام زوصر سبعة وبحر امبر نملكوتا وبحري بفتصم ايس ألوان إذا مالت كا إيسوس كروسوس كاب قدس دنجل ماريام بسقو دا امبر بملكوتي كونن ستولد زتا ساقية زتا سغلة زومتا بسقات رأيو بملكوت غنا ايت ساقين ايت سقلن ايموتنون دحرزي بحيل ملكوتو نمت سعرو تنسئ نحنا ابصلته كيدان ولا كاب دنجل تولده ام مسقل تسقله كاموتون تنسئ انتبلنا قدمي اغن اذا حرك بمقدام قدوس حيال قدوس هياو زي موت نبل مخنياتو ኢየሱስ ክርስቶስ ብስጉእ ዳንበር ብመለኮቱ ስለዘይ ሞተ ኣይፋልካን እዚ ትብሎ ዘለኻ ሓደ ትርጉም ጥራይ ዘለዎ ኹር መነኮስ ነፍሲ ወዲ ሰብ ካብ ስጉኡ እንተተፈልያ ከም ሰዓብየኑ ድማ እታ ነፍሲ ካብ መለኮት ተፈልየ ይቕሬታ ግበሩ ለይ ብጽዕነቶም እታ ደምጻኹም ማምጎት
ቅንዕቲ ኣይኮነትን ምኽንያቱ ህያው ቃል ስጋ ስለ ዝለበሰ ብሞቱ እኳ ነፍሱ ካብ ስጉኡ እንተተፈልየት ካብ መለኮቱ ግና ብፍጹም ኣይተፈልየትን ምኽንያቱ መለኮት ምስ ስጉኡን ምስ ነፍሱን ብፍጹም ስለ ዝተዋሃደ ቀጺለ ንቃለይ ብመርትዖ ክድግፈ ሞት ናይ ጎይታና ኢየሱስ ክርስቶስ እንተሪእና ነፍሱ ካብ ስጉኡ ከም ዝወፀት እምበር መለኮት ካብ ስጉኡ ከም ዘይተፈልየ ኢና ንርዳእ ብኣንጻሩ መለኮትን ነፍሱን ብተዋሃደ እየን ጸኒዐን ስለዚ ድማ ሞቱ ምፍልላይ ነፍስን ስጋን እምበር ምፍልላይ ናይ መለኮትን ነፍስን ኣይኮነን ጽቡቕ ጌርኩም አንቢብኩሞን ተረዲእኩሞን እንተኾንኩም ራእይ ዮሐንስ ምዕራፍ 1 ካብ 17 ክሳብ 18 ኣብኡ መልሲ ናይ ሕቶኹም ክትረኽቡ ኢኹም እዚ ድማ ብገላጽነት መንፈስ ቅዱስ ዝተጻሕፈ እዩ ከምቲ ሐዋርያው ቅዱስ ዮሐንስ ዝበሎ ኣይትፍራህ ኣነ እቲ ቀዳማይን እቲ ዳሕራይን እቲ ህያውን እየ ሞይተውን ነበርኩ እንሆ ከዓ ንዘለዓለም ዓለም ህያው እየ ኣብ ልዕሊ ሞትን ሲኦልን ከዓ ስልጣን ኣለኒ እዛ ጥቅስ እዚኣ ሕድረት መለኮት ኣብ ስጋ እምበር ተዋህዶ ስጋን መለኮትን ኣይትገልጽን እያ ሽሕ እኳ ተቃውሞኹም ኣብ መርትዖ ዝተመርኮሰ ኣይኹን ዳ እምበር እታ ጥቅስ ግን ከብርሃልኩም እየ ኢየሱስ ክርስቶስ ኣብዛ ጥቅስ ብዛዕባ ነፍሱ ከም ዝበለ ኣነ እቲ ቀዳማይን እቲ ዳሕራይን እቲ ህያውን እየ ሞይተውን ነበርኩ እንሆ ከዓ ንዘለዓለም ዓለም ህያው እየ ኣብዛ ጥቅሲ ኣነ ዝብል በዓል ቤት ክንድስም ንመን የመልክት ክቡር ሊቀ ጳጳስ ከምቲ ዝበልኩም ሕድረት ዘይኮነ ሓቀኛ ውህደት እዩ ዘመልክት ንስጥሮስ እውን ከም ዝናትኩም እዩ ነይሩ እምነቱ ኣብ ርእሲ እዚ ኣነ ዝብል በዓል ቤት ክንድስም ንሓደ ባህሪ እዩ ዝገልጽ ኣነ እቲ ቀዳማይን እቲ ዳሕራይን ሞይተውን ዝነበርኩ እንሆ ከዓ ንዘለዓለም ዓለም ህያው እየ ክልቲኦም ባህርያት ኣብ ግዜ ስጋዌ ተዋሃሂዶም እዮም መለኮትን ስጋን ሓደ ኣካል ኮነ ተዋሃደ ስጉ ቃል ኢየሱስ ክርስቶስ ሓደ ኣካል እዩ ከምዚ ድማ ይብል ኣነ እቲ ቀዳማይን ዳሕራይን እየ ኣነ ሞይተ ነበርኩ ኣነ ከዓ ንዘለዓለም ዓለም ህያው እየ እቲ ዝዛረብ ዘሎ ሓደ ኣካል ጥራይ እዩ ብተወሳኺ ድማ ንሕና መለኮት ከም ዘይመውትን ደም እውን ከም ዘይፈስስን ንፈልጥ ኢና ምኽንያቱ መለኮት ህያው እዩ ኣይመውትን ድማ እዩ ስጋ እውን ደም የብሉን እቲ ዝመተ ስጋ እዩ እቲ ደሙ ዝፈሰሰውን ስጋ እዩ ነገር ግን መለኮት ምስ ስጋ ፍጹምን ብሓቅን ስለ ዝተዋሃደ ብተዋህዶ እቲ ደም ናይ መለኮት እዩ እቲ ሞት ድማ ናይ መለኮት እዩ ተበጃውነቱ ከዓ ናይ መለኮት እዩ ኣይፋሉን ኣነ ተቃውመለኒ ንጉስነቶም ኣባ ሳዊሮስ ዝጥቀምሉ ናይ ኣዘራርባ ጥበብን ስነ ሞጎትን ኣእምሮና ቅበሎ ካብ ዝኽእል ንላዕሊ እቲ ሜላ ኣዘራርቡን ርቱዕነት አንደበቱን ኣብ ልዕሌና ዝዕውተይ ዝመስሎ ዘሎ ዝገርም እዩ ሊቀ ጳጳስ መቅደንዮስ ኣባ ሳዊሮስ ንነገረ ስጋውየ ጽቡቕን ንጹርን ገይሮም እዮም ገሊጾሞ ዘረብኡ ድማ ብጭብጥን መርትዖን ዝተሰነየ እዩ እዚ ካብ ዘይተረዳእኩም ግን ኣባ ሳዊሮስ ብሓይሊ ኣምላኽ ንሊቀ ጳጳስ መቅደንዮስ ዝቐለለ መረዳእታ እንተልይኩም ኣቕርብሎም ከም ዝበልኩሞ እቶም ዝጥቀመሎም ቃላት ዘይርድኡ ኮይኖም ዘይኮኑስ ንዘረባይ ክትቅበልዎ ስለ ዘይደለኹም ኢኹም ኣእምሮኹም ምቕባል ኣብይዎ ዘሎ በዚ ኮይኑ በቲ ግና ብዝቐለለ መገዲ ክዛረበኩም ፈቓደኛታት እንተኾንኩም ዘረባይ ብናይ ቅዱስ ጳውሎስ መልእኽቲ ናብ ሰብ ዕብራውያን ምዕራፍ 13:8 ዝለኣኾ ክዛዝሞ ይደሊ ከምዚ ድማ ይብል ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ ኣብዚ
ኢየሱስ ክርስቶስ ዝብል ስመ መለኮት ስጋ ድሕረ መልባሱ ስግው ቃል ዝጽውዓሉ ስመ ትስብእቲ እኳ እንተኾነ ጥንታውነቱን ህላውነቱን ዘለዓለማውነቱን ዘመልክት እዩ። እዚ ድማ መለኮታዊ ባህሪኡ እዩ። ሕጂ ኸ ተወሳኺ መርትዖ ትደልዩ ዲኹም ወይስ ይኣኽለኩም?